تنسى وأملاخ يدحنني مدحنا እግዚአብሔርዩ በረኸትካ ብዝብኻ ይኹን ሃሌሉያ ኦ አምላኸይ ጽድቀይ ከእውኸለኹ መልሰለይ ብጸባ አርቢሕካለይ ኻሞ ደንግጸለይ ጸሎተይ እውን ስማዕ አቶም ደቂ ሰባት ክሳዕ መዓሲኹም ልብኹም ተኽብዱ ስለምንታይ ኮንቱ ዝኾነ ነገር ተፍቅሩ ስለምንታይ ከሐሶት ትሕሱ እግዚአብሔር ብጽድቁ ከም ዝተገልጸ ፍለጡ እግዚአብሔር ናብኡን ተጠርዓኩ ይሰምዕዩ ኮሪሞ አይትበድሉ ኣብ መደቀሲኹም ልብኹም መርምሩን ፍለጡን መስዋዕት ጽድቅ ይሰውኡ ኣብ እግዚአብሔር ድማ ተወከሉ ብዙሓት ንሰናይ መን ይዘርኤና ይብሉ ያለው ኦ እግዚአብሔር ብርሃን ገጽካ ብርሃልና ካብቶም እኽሎምን ወይኖምን ምስ በዝሐ ዝሕገስዎ ኣብ ሊጽካ ኣብ ልበይ ሓጎስ ገበርካ ኦ እግዚአብሔር ንስኻ በይንኻ ኢኻ ብድሓን እትሕድረኒ እሞ ብሰላም እግምሰስን እድቀስን ኣለኹ ሃሌሉያ